ንግሆ 9 ሕዳር 2023፣ ኣህጉራዊ መዕርፎ ነፈርቲ ኣስመራ። ክቡር ፕሬዚደንት ኢሳያስ ኣፈወርቂ ናብቲ ንፈለማ እዋን ንግስነት ስዑዲ ዓረብ ምስ ኣህጉር ኣፍሪቃ ዘአንገዶ ዋዕላ ንምስታፍ ናብ ሪያድ ምስ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሓላፊ ቁጠባዊ ጉዳያት ኣቶ ሓጎስ ገብረሂወት፣ ሚኒስተር ንግድን ኢንዱስትርን ኣቶ ነስረዲን መሓመድ ሳልሕን ኣምባሳደር ዒሳ ኣሕመድ ዒሳን ሓቢሮም ነቐሉ። ነፋሪት ካብ ሰማያት ኣስመራ ናብ ናይ ቀይሕ ባሕሪ ጎደቦ ዝኾነት ስዑዲ ዓረብ ኣምርሐት። 1321 ኪሎ ሜተር ኣብ ኣየር በሪራ ኣብ ዓለም ለኻዊ መዕርፎ ነፈርቲ ንጉስ ኻልድ ሪያድ ዓለበት። ላዕለዎት ሰበ ስልጣን ስዑድያ ብምዕሩግ ናይ ክብሪ ሰልፊ ተቐቢሎሞም። ዓርቢ 10 ሕዳር 2023፣ ኣብ ኣህጉራዊ ማእከል ጉባኤታት ንጉስ ዓብደልዓዚዝ ውጽኢታዊ ሽርክነት ብዝብል መሪሕ ቴማ ቀዳማይ ዋዕላ መራሕቲ ስዑድያን ኣፍሪቃን ተራሕወ። ኣብቲ ዋዕላ መራሕትን ወከልትን ሃገራትን መንግስታትን ተረኽቡ። ብዓይነቱ ናይ ፈለማ ዋዕላ ምዃኑ ዝተነግረሉ መጋረጃ ከፈተ። ኣብ መንጎ ሃገራት ኣፍሪቃን ስዑድያን ሓበራዊ ረብሓታት ዘደንፍዕ ስትራቴጂካዊ ሽርክነት ብሓፈሻ ኣብ መዳያት ቁጠባ፣ ወፍሪ፣ ንግድ፣ ፖለቲካ፣ ጸጥታ፣ ልምዓት፣ ባህልን ካልእን ንምዕዛዝ ዝዓለመ መደብ እውን ነይሩ። እቲ ዋዕላ መርኣያ ታሪኻዊ ዝምድናታት ስዑድያን ኣህጉር ኣፍሪቃን ከም ዝኾነን ንሓበራዊ ርግኣትን ብልጽግናን ንዘገልግል ምትሕግጋዝን ምምልላእን ድልዱል ባይታ ከም ዘጣጥሕ ወራስ ዓራት ንግስነት ስዑዲ ዓረብ ኣሚር መሓመድ ቢን ሳልማን ኣብ መደርኡ ገለጸ። ንግስነት ስዑድያ ንምምዕባል ስትራቴጂካዊ ሽርክነት ምስ ኣህጉር ኣፍሪቃ ዓቢ ግምት ሂባ ብዕቱብ ከም ትሰርሓሉን ብተበግሶ ልምዓት ንጉስ ሳልማን ቢን ዓብደልዓዚዝ ኣብ ዝመጽእ 10 ዓመታት ኣብ ኣህጉር ኣፍሪቃ ንዝትግበር ፕሮጀክትታት ልምዓትን መደባትን ዝውዕል 1 ቢልዮን ዶላር ምምዳቡ ኣወጀ። ሰፊሕን ዝርዝራውን መደብ እውን ተዘትዩሉ። ዋዕላ ቁጠባዊ ንግዲ ኣፍሪቃን ስዑድያን ኣብ ምህናጽ ዘላቒ ሽርክነት ኣብ ጸዓት፣ ወፍሪ ኣብ መጻኢ፣ ምድንፋዕ ምትሕግጋዝ ንምርግጋጽ ዞባውን ዓለማውን ውሕስነት መግቢ፣ ሰብኣዊ ጸጋ ወሳኒ ረቋሒ ንቁጠባዊ ዕብየትን ምዕባለን፣ ሓድሽ መዋእልን ሓላፍነታውን ዘላቕን ኢንዱስትሪ ዕደና፣ ሓድሽ ኣህጉራዊ ባህላውን ቱሪዝማውን ቦታታት፣ ከምኡውን መርሓ ጎደና ዘላቒ ልምዓት ኣብ ዝብል ዛዕባታት እውን ብመልክዕ ሓባራዊ ዘተ ተኻይዱ። ፕሬዚደንት ኢሳያስ ጎኒ ጎኒ ቀዳማይ ዋዕላ ስዑድያን ኣፍሪቃን ምስ ዝተፈላለዩ መራሕቲ ሃገራት ምዕራብን ምብራቕን ኣፍሪቃ፣ ምስ ፕሬዚደንት ጋቦን ፕረስ ኩሊቴርያ፣ ቀዳማይ ሚኒስተር ኒጀር ዓሊ መሓመድ ኣልኣሚን ዜን፣ ፕሬዚደንት ብሩንዲ ኤቫሪስተ ኒዳሹማ፣ ምስ ሚኒስተር ጉዳያት ወጻእን ኣህጉራዊ ምትሕግጋዝን ሪፓብሊክ ማሊ ኣምባሳደር ዓብዱላየ ዲዮፕን ኣፈኛ መሰጋገሪ ሃገራዊ ባይቶ ቡርኪና ፋሶ ዶክተር ኦስማነ ቡጉማ ተራኺቡ። ኣብ ክልተኣዊ ዝምድና ኤርትራን እተን ሃገራትን እውን ንምድንፋዕ ዘተኮረ ርክብ ድማ ኣካይዱ። ኣብቲ ምስ መራሕቲ ሃገራት ኣፍሪቃ ዘካየዶ ዘተ፣ መራሕቲ ሃገራት ቅድሚ ምስ ካልኦት ወገናት ኣብ ዘይሚዛናዊ ሽርክነት ምእታዎም፣ ሓድነትን ምትእስሳርን ህዝብታቶም ንምርግጋጽ ክሰርሑን ሓባራዊ ራእይ ንምስማር ክተግሁን ከም ዝግባእ ብምዝኽኻር፣ ኣብ ሃገራት ምዕራብ ኣፍሪቃ ብዝመጸ ንናይ ዘመናት ባህጊ ህዝብታት ዝምልስ ለውጢ ዮሃንኡ ገሊጹሎም። እቶም መራሕቲ ብወገኖም፣ ኤርትራ ራእያ ኣብ ሸቱ ንምብጻሕ ንእትኽተሎ ነጻ መስመር ዘለዎም ኣድናቖት ብምግላጽ፣ ክልተኣዊ ዝምድናታት ንምድንፋዕ ዘለዎም ድሌትን ድልውነትን ኣረጋጊጾም። ኣብቲ ርክባት፣ ብወገን ኤርትራ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ፈጻሚት ጉዳያት ኤምባሲ ኤርትራ ኣብ ስዑድያ ወይዘሮ ወይኒ ገረዝግሄርን ፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያ ኣቶ ቢንያም በርሀን ተሳቲፎም ነይሮም። 11 ሕዳር 2023፣ ፕሬዚደንት ኢሳያስ ኣፈወርቂ ኣብ ሪያድ ምስ ፕሬዚደንት ሪፓብሊክ ደቡብ ሱዳን ሳልቫ ኪር ማያርዲትን ኣቦ ወንበር ሉዓላዊ ባይቶ ሱዳን ጀነራል ዓብዱልፋታሕ ኣልቡርሃንን ጎድናዊ ርክብ ኣካይዱ። ፕሬዚደንት ኢሳያስን ፕሬዚደንት ሳልቫ ኪርን ኣብ ምድንፋዕ ክልተኣዊ ዝምድና ብሓፈሻ፣ ኣህጉራዊ ምዕባለታትን ጽልውኡ ብፍላይ ከኣ ግጭት ሱዳን ሰላማዊ መዓልቦ ክረክብ ክካየድ ኣብ ዘለዎ ጻዕሪ ኣተኲሮም ሓሳብ ንሓሳብ ተለዋዊጦም። ፕሬዚደንት ኢሳያስ ምስ ኣቦ ወንበር ሉዓላዊ ባይቶ ሱዳን ጀነራል ዓብዱልፋታሕ ኣልቡርሃን ኣብ ምምዕባል ክልተኣዊ ዝምድናን ሓበራዊ ኣገዳስነት ኣብ ዘለዎም ዞባዊ ጉዳያትን ልዕሊ ኩሉ ከኣ ኣብ ሱዳን ተፈጢሩ ዘሎ ግጭት ኣብታ ሃገርን ሃገራት እቲ ዞባን ንዝህልዎ ኣሉታዊ ሳዕቤን ብምግንዛብ ሰላማዊ መዓልቦ ብዛዕባ ዝረኽብሉ መዳያት ዘትዮም። ምሸት 11 ሕዳር 2023 ፕሬዚደንት ኢሳያስን ፕሬዚደንት ሪፓብሊክ ግብጺ ዓብዱልፈታሕ ኣልሲሲን ኣብ ኣህጉራዊ ማእከል ጉባኤታት ንጉስ ዓብደልዓዚዝ ተራኺቦም ኣብ መዳያት ዞባዊ ጸጥታን ካልእ ዞባዊ መዳያትን ናይ ምምኽኻርን ምምልላእን ዝምድና ንምድንፋዕ ሰፊሕ ዘተ ኣካይዶም። ግጭት ሱዳን ኣብ ትሕቲ ጽላል ጎረባብቲ ሃገራት ዘላቒ መዕለቢ ክረክብ ግብጽን ሃገራት ዞባን ጻዕርታተን ከወሃህዳ፣ ከምኡውን ነቲ ቅልውላው ዝሓላልኽ ብዝሒ ተበግሶታት ወጊድ ክብላ ከም ዝግባእ ኣብቲ ዘተ ፕሬዚደንት ኢሳያስ ኣገንዚቡ። ፕሬዚደንት ኣልሲሲ ብወገኑ፣ ግብጺ ምስ ኤርትራ ዘለዋ ኩሉ መዳያዊ ዝምድናታት ንምምዕባል ከም ትደልን ከም ትሰርሕን ብምርግጋጽ፣ ብፍላይ ኣብ ዞባና ሓያሎ ብድሆታት ተኸሲቱ ኣብ ዘለወሉ እዋን፣ ምድልዳል ክልተኣዊ ዝምድናን ሽርክነታዊ ምትሕግጋዝን ኣገዳስነቱ ዕዙዝ ምዃኑ ኣስሚሩሉ። ክልቲኦም መራሕቲ ኣብ ዞባውን ኣህጉራውን ጉዳያት ብሓፈሻ፣ ኣብ ዛዕባታት ሱዳን፣ ሶማልን ዞባ ቀይሕ ባሕርን ኣረኣእያታት ሓሳባትን ብምውሃድ፣ ቀጻሊ ምምኽኻርን ምክትታልን ክህሉ ኣብ ምርድዳእ በጺሖም። ፕሬዚደንት ኢሳያስን ፕሬዚደንት ፌደራላዊት ሪፓብሊክ ሶማልያ ሓሰን ሸኽ ማሕሙድን ነቲ ድልዱል ታሪኻዊ ሰረት ዘለዎ ዝምድናታት ኤርትራን ሶማልያን ንክልቲኡ ሓው ህዝብታት ብዘርብሕ ማእከል ዝገበረ ርክብ ኣካይዶም። ኣብ ተሪር መሰረት ዝተሃንጸ ዝምድና ብኹሉ መዳያት ናብ ዝበረኸ ናይ ምትሕግጋዝን ሽርክነትን ደረጃ ክብ ንምባል እውን ተመያይጦም። ፕሬዚደንት ሓሰን ሸኽ ማሕሙድ፣ ኤርትራ ኣብ ዳግመ ህንጸት ሉዓላዊ ትካላት ሶማልያ ብሓፈሻ፣ ሃገራዊ ሰራዊት ድማ ብፍላይ ንእትገብሮ ዘላ ኣበርክቶ ንኢዱ። ክልቲኦም መራሕቲ ኣብ ክልተኣውን ሓበራውን ጉዳያት፣ ከምኡውን ኣብ ጸጥታ ቀይሕ ባሕርን ዞባዊ ርግኣትን ክልተኣዊ ጻዕርታት ንምውሃድ ተሰማሚዖም። 12 ሕዳር 2023፣ ፕሬዚደንት ኢሳያስ ኣብ ከባቢ ሪያድ ንእትርከብ ታሪኻዊት ከተማ ኣደርዕያ በጺሑ። ኣብቲ ዑደት፣ ታሪኻዊ ኣገዳስነት ናይታ ጥንታዊት ከተማ ኣብ ምምስራት ዘመናዊት ንግስነት ስዑዲ ዓረብን ሓቒፋቶ ዘላ ትሕዝቶን፣ ከምኡውን ቱሪዝማዊ ሰሓብነታ ዝምልከት መብርሂ ብኣካየድቲ ቀሪቡ። ካብ ከተማ ሪያድ ኣስታት 20 ኪሎ ሜተር ንሸነኽ ደቡብ ርሒቓ እትርከብ ታሪኻዊት ከተማ ኣደርዕያ፣ ካብ 1744 ክሳብ 1824 ዓመተ ምህረት ማእከል ትካላዊ ምሕደራ ዝነበረት ኮይና፣ ካብ ቀንዲ ሃገራውን ታሪኻውን ትእምርትታት ጉዕዞ ሓድነትን ምዕባለን ንግስነት ስዑዲ ዓረብ እያ። ፕሬዚደንት ኢሳያስ ነታ ከተማን ታሪኻን ንምዕቃብ ዝካየድ ዘሎ ጻዕርን ዕላምኡን ዘለዎ ኣድናቖት ብምግላጽ፣ ኣብዚ ገዚፍ ናይ ምዕቃብ ታሪኻዊ ቅርሲ ስራሕ ተዋፊሮም ንዝርከቡ ናእድኡ ገሊጹሎም። ብተወሳኺ፣ ፕሬዚደንት ኢሳያስ ምስ ዓበይቲ ማዕከናት ዜና ስዑድያን ኣህጉራውያን መራኸቢ ብዙሓንን ሰፊሕ ቃለ መሕትት ኣካይዱ። ብ13 ሕዳር 2023 ፕሬዚደንት ኢሳያስ ኣፈወርቅን ወራስ ዓራትን ቀዳማይ ሚኒስተርን ንግስነት ስዑዲ ዓረብ ኣሚር መሓመድ ቢን ሳልማንን ኣብ ሰዓታት ድሕሪ ቀትሪ ኣብ ሪያድ ቤተ መንግስቲ ኣልያማማ ተራኺቦም። ኣብ ምምዕባል ክልታዊ ዝምድናን ሽርክነታዊ ምትሕግጋዝ ኣብ ዝተፈላለየ ጽላታትን ብፍላይ ከኣ ኣብ መዳያት ልምዓትን ንግድን ዘሎ ዝምድናን ምትሕብባርን ኣብ መጻኢ ብዝበለጸ ንምድንፍዑ ንዘሎ ዕድላት ተመልኪቶም። ፕሬዚደንት ኢሳያስ ስዑድያ ምስ ሃገራት ናይ ዞባ እትምስርቶ ናይ ምምልላእ ሽርክነት ኣገዳስነቱ ኣዝዩ ልዑል ከም ዝኾነ ገሊጹሎም። ኣቐድም ኣቢሉ እውን ፕሬዚደንት ኢሳያስ ምስ ሚኒስተር ኣከባቢ ማይን ሕርሻን ንግስነት ስዑዲ ዓረብ ኢንጂነር ዓብዱራሕማን ቢን ዓብዱልሙሕሰን ኣብ ምዕዛዝ ሽርክነታዊ ዝምድናን ምትሕግጋዝን ኤርትራን ስዑድያን ብሓፈሻ ኣብ መዳያት ምትብባዕ ወፍሪ ኣብ ሕርሻ፣ ምምዕባል ሃብቲ እንስሳን ንጥፈታት ምግፋፍ ዓሳን ብፍላይ ኣብ ኣገዳስነት ምውዳድ ነዚ ዘድሊ ትሕተ ቅርጺ ዘትዮም። ንኣገዳስነት ወፍርን ናይ ምምልላእ ሽርክነትን ኣብ መንጎ ኤርትራ፣ ስዑድያን ሃገራት ዞባን ንምትግባር ዘገልግል ስትራቴጂታትን ሜላታትን ምስኣል ወሳኒ ከም ዝኾነ እውን ፕሬዚደንት ኢሳያስ ኣስሚሩሉ። 14 ሕዳር 2023 ፕሬዚደንት ኢሳያስ ኣፈወርቂ ኣብ ስዑድያ ዝገበሮ ናይ ስራሕ ምብጻሕ ዛዚሙ ፍርቂ መዓልቲ ኣስመራ ኣትዩ። ፕሬዚደንት ኢሳያስ ውጽኢታዊ ሽርክነት ብዝብል ቴማ ኣብ ዝተቓንዐ ቀዳማይ ዋዕላ መራሕቲ ስዑድያን ኣፍሪቃን ኣብ ርእሲ ምስታፉ ምስ ዝተፈላለዩ መራሕቲ ሃገራት ኣብ ምድንፋዕ ክልታዊ ዝምድናን ሽርክነታዊ ምትሕግጋዝን ከምኡውን ሓበራዊ ኣገዳስነት ኣብ ዘለዎም ዞባዊ ጉዳያትን ምዕባለታትን ዘትዩ ዕዉት ናይ ስራሕ ግዜ ዛዚሙ ናብ ሃገሩ ተመሊሱ።